ከግብጽ ሸርማል ሼክ ይህንን የተናገሩት ሐማስንና እስራኤልን ባስማሙበት ሰነድ ላይ ፊርማቸውን እያስቀመጡ ነበር። በዚያ ፕሬዚዳንት ትራምፕ ተፈርሞ ለማለቅ ከ10 ሰከዝ ቁልፍ ነጥቦቹ አሜሪካ በዋና አስተባባሪነት ሰራዊት የሚያዋጡ ሀገሮችን እንደምትፈልግ ይህንንም ከአረቦቹ ጋር እንደምትሰራው ከማስቀመጡ በተጨማሪ ለማስከበር ሞታለሁ፣ ለአሜሪካም ስሰልል ነበር፣ ለአሜሪካ የሚሞቱ ወታደሮችን አዋጣለሁ፣ እኔ ልክላቸዋለሁ፣ ከአንዳንድ አሜሪካውያን በላይ አሜሪካን አውቃለሁ እያሉ ሲምሉ ለነበሩት አብይ አህመድ ይህ ጥሩ አጋጣሚ ሊሆንላቸው ይችላል። እንታይ እዚ ዘረባ ናይ ምናልባት ኣብ ዝሓለፈ እቲ ዘረባ ብንጹር ኣይተረኣየን ኣሎ ግን ኣሜሪካ ንኣብይ ኣሕመድ Marco Rubio, the Hanza reports more. In a rapidly evolving geopolitical landscape, US Secretary of State Marco Rubio's proposal for Ethiopia aims to address simmering regional tensions, with Egypt now weighing in on the complex dynamics. As the Ethiopian Defense Forces underscore their unwavering readiness and national duty amid ongoing security operations, Egypt claims it seeks dialogue over confrontation in the contentious Grand Ethiopian Renaissance Dam dispute. Can diplomatic efforts prevail? እንታይ ዝብል ዘረባይና ንሰምዕ ዘለና ማርኮ ሩቢዮ ናይ ኣሜሪካ ሚኒስትር ጉዳያት ወፃኢ ናብ ኢትዮጵያ ደው ኢሉ ንኣብይ ኣሕመድ ሰራዊት ንክህብ ናብ ከም ዓቃብ ሰላም ናብ ቀዛ ዝኣትዉ ሰራዊት ንክህብ ሓቲትዎ ዝብል ዘረባ ሓያለ እዋን ክንሰምዖ ፀኒሕና ኣለና። ፀኒሑ ድማ እቲ ሓበሬታ ካብ እስራኤል ይወፅዩ እስራኤል ያውፅኣቶ እዩ ዝበሃል ብሚድያ ናይ እስራኤል ይወፅዩ እቲ ዝበሃል ዘሎ ዘረባ ግን ሕጂ ከም ንሰምዖ ዘለና ከምቲ ንሳቶም ዝብልዎ ዘለዉ ዘይኮነ ኣሜሪካ ዓቃብ ሰላም ኮይኖም ናብ እስራኤል ክኣትዉ ዝኽእሉ ወታደራት ምርካብ ስለ ዝሰኣነት እዩ ናብ ኢትዮጵያ መፅኡ ይበሃል ኣሎ። እዚ ማለት ማለት ብዙሓት ሃገራት ምስቲ ናይ እስራኤል ኣካይዳ ኩነታት ብምርኣይ ዜጋታተን ወይ ወታደራት ናተን ናብኡ ንምእታው ነቲ ጉዳይቲ ክቕበልዎ ስለ ዘይመረፃ ኢትዮጵያ ምናልባት ካብ ተስፋ ቁርፀት ናይ ኣሜሪካ ካብ ካልእ ክትረክብ ስለ ዘይከኣለት ናብ ኢትዮጵያ ምስ መፀት እዩ እቲ ኩነታት መፅኡ ዘሎ ይብሎ። ኣብይ ኣሕመድ ድማ እዛ ዕድል እዚያ እታ ዝበለፀት ዕድል ዘጋጠመቶ ኮይና ክትስምዖ ከም ትኽእል እዮም ዝገልፁ ዘለዉ። ሕጂ ንኣቢ ከነነቆናፅብ ወይ እውን ገለ ኢልና ኣይኮናን። እቲ ጉዳይቲ ወላ እውን ንግብፃውያን ከም ሓደ ዓብይ ናይ ናሽናል ሴኪሪቲ ብድሆ ኮይኑ ዝስምዖም ዘሎ ምክንያቱ ዶብ ናይ ግብፅን ናይ እስራኤልን ወይ እውን እቲ ናይ ፈለስጢን ናይ ቀዛ ማለት እዩ ራፋ ዝበሃል ከባቢ እውን ዝቆፃፀር ሰራዊት ስለ ዝኾነ ዝድለ ዘሎ ኣብዚ ሕጂ እንታይ እዮም ዝብሉ ዘሎ እቲ ሕቶ ናብ ክሕተት ከሎ Israeli media claimed Ethiopia was asked after many countries declined America's request. ስለዚ ኢትዮጵያ ዝተሓተተት ብዙሓት ሃገራት ሕቶ ተሓቲትወን ምስ ነፀጋ ወይ ምቕባል ምስ ኣመያነት ናይ ኣሜሪካ ሕቶ ናብ ምናልባት ሓንቲ ፓኪስታን ጥራይ ተስፋ ዘለዎ መልሲ ዝሃበቶም ይበሃል ኣሎ። So the mission outlined in the US-Israeli agreement would guard ዕላማ ድማ እንታይ እዩ ነቲ ናይ ቀዛ ዶብ ብመንገዲ ናብ ግብፂ ዘሎ ከምኡውን ናብ እስራኤል ዘሎ ማለት እዩ ካልእ ነቲ ዶባት ምሕላው ፖሊስ ምስልጣን ከምኡውን unprotected justice security ናይ security ናይ ግብፂ እውን ኣብ ምሕላው ዝጠቅም ማለት እዩ። Critics argue Ethiopia's army accused of ካልኦት ድማ ነዚ ጉዳይ እዚ ሰራዊት ናይ ኢትዮጵያ ብህልቂት ኣብ ትግራይ ኣብ ኣምሓራ ኣብ ኦሮሚያ ዝኽሰስ ከመይ ገይሩ ነዚ ክገብር ዝኽእል ንናይ ኣሜሪካ ረብሓ ከመይ ገይሩ ክገብር ይኽእል ከምኡ ድማ ንናይ ኢጅፕት ኢንትረስት ኻ ብኸመይ ክሕሊ ይኽእል ክልቲአን ሃገራት ኣብ ተፀባኢ ፖለቲካዊ መርገፂ ተኸራኻሪ ፖለቲካዊ ኣካይዳ ዘለወን ዝብሉ ኣለዉ። እቲ ቀንዲ ወሳኒ ክኸውን ዝኽእል ዝብልዎ ግን ተኣቦኦም ንኢትዮጵያ ወይ እውን ንኣቢ ኣቦ ወይ እውን ዘዋሪቱ ዝኾነት ኢማራት እያ። ኢማራት ግን እንታይ ይብሉ ኣለዉ which heavily influences Ethiopia's foreign policy opposes the plan favoring a political solution over military deployment. ነቲ ብሓፈሻ ዓቃብ ሰላም ንምእታው ኢማራት ኣይትቕበሎን እያ ኣይትድግፎን እያ እዮም ዝብሉ። ፖለቲካዊ መፍትሒ እምበር ወታደራዊ ወይ ወታደራዊ ዓቃብ ሰላም ኢኻ ክመፅእ ዝኽእል የለን ዝብል እምነት እዩ ዘለዋ። ስለዚ ኢማራት ኣይትድግፎን እያ ነቲ ናይ ሰራዊት ምእታው ኦቨርኦል እዮም ዝብሉ ዘለዉ። Ethiopia's involvement is questioned due to its isolation, poor regional role and reliance on Abu Dhabi's approval. ስለዚ ንኢትዮጵያ ወላ እኳ ትሕቶ ኣሎ እንተተባህለ ተቐባልነት ናታ ግን ትሑት እዩ። ምክንያቱ ሓደ
ኣብቲ ዞባዊ ኣበርክቶናታ ድኹም ስለ ዝኾነ ኣብዚ እዋን እዚ ከምኡ ድማ ፖሊስ ናታ ብኢማራት ዝዝወር ስለ ዝኾነ እውን ከቢድ እዩ ይብል ኣለዉ ግን እዚ በዓላቶም ኢትዮጵያውያን ዘውፅዎ ዘለዉ ሪፖርት እዩ ከም ንሪኦ ዘለና ኢትዮጵያውያን ኣብ ትሕቲ መርሕነት ናይ ዓቢ ብዙሕ ዓይነት ፈተነታት እዩ ዝገብር ዘሎ ርግፅ ኣብዚ ክንሪያ ንኽእል ግንታያ እዚ ናይ ማርኮ ሩቢዮ ሓቲትዎ ዘሎ ንዓቢ ሓቂ እንተኮይኑ ኣብይ ኣሕመድ እታ ዝበለፀት ዕድል ዘጋጠመቶ ገይሩ ክሪያ ከም ዝኽእል ፍሉጥ እዩ ስለምንታይ ምስ ኣሜሪካ ዝኾነ ይኹን ዝምድና ፅቡቕ ዝምድና ንክገብር ብዙሕ ፃዕሪ ይገብር ከም ዘሎ ይንገር ብዙሕ ፃዕሪ ይገብር ኣሎ ምናልባት ሕጂ ገለገለ ኢትዮጵያውያን ክዛረቡላ ሰማዕኩ ኣብ ዝሓለፈ ነዞም ናይ ሓፂር ፖለቲካዊ ወረቐት ተዋሂቦም ዝነበረ ከም በዓል ፖለቲከኛት ከም በዓል ልደቱ ኣያለው ድዩ ካልኦት ነቲ ወረቐት ናቶም ኣይሕደስን እዩ ዝበሉ ኣካል ናይዚ ኔጎሲዬሽን እዚ ይብል ኣለዉ ንኢትዮጵያ ምስ ሓተትዎ ኩሉ ግዜ እንካን ሃባን ስለ ዝኾነ ኢትዮጵያ ድማ ነዚኦም ከምዚኦም ዓይነት ሰባት ነቶም ፖለቲካዊ ተፃብኦ ዝገብሩለይ ፖለቲካዊ ቦታ ኣይትሃብዎም ዝበለቶም ይመስል ይብሉ ስለዚ ነዚ ምዝሙን ተሓሒዞም ዝርይዎ ሰባት ርኢ ኣለኹ ብርግፅ ኣብይ ኣሕመድ ኣብዚኣ ኩነታት እዚኣ ከም ዕድል ክሪኣ ከም ዝኽእል ፍሉጥ እዩ ኣብቲ ዓብይ ፖለቲካዊ ፀገም ፖለቲካዊ ነውፂ ኣጋጢሙላ ኣብ ዘሎ እዚኣ ብመንገዲ ኣሜሪካ ክትፍጠረሉ ትኽእል ከምዚ ሓውሲ መተንፈሲ ገይሩ ክወዛ ከም ዝኽእል ርዱእ ጌርና ክንወስዶ ንኽእል በት ስቲል ናቲንግ ኢዝ ክሊር ኣብዚ ብዙሕ ብዓይኒ ዘረባን ስነ መጎትን ዝዝረብ ዘሎ እምበር ብጭቡጥ ዝረኣናዮ ነገር ክሳብ ሕጂ ንዑ ከረጋግፅ ዝኽእል ወይ እውን ንዑ ኮንክሪት ከምዚ ክብል ዝኽእል ኩነታት የለን ካብኡ ቀፂልና ሓደ ክልተ ሪፖርትስ ክንርኢና ምስ ዝተሓሓዝ ብፍላይ ምሳና ዝብልዎ ዘለዉ ከፊል ሽብርተኛ ከፊል መንግስትነት ምን ማለት ነው የሚለውን ነገር እናንሳው ምክንያቱም ለተመልካቾች ግራ ያጋባል ብዬ አስባለሁ አንድ አካል መንግስትም ሽብርተኛም እንዴት ነው ሊሆን የሚችለው ከርሱ እንደነሳስ ይሄ በጣም አመሰግናለሁ ደሩ እንዳልከው መጣጥፉ ቅጽ 2 ነው የመጀመሪያው ቅጽ ለዛሬ ሰኔ ወር አጣጥፍ ላይ ኢሳያስ አፈወርቂና ሻቢያ ኢትዮጵያን በተመለከተ የሚከተሉት ስልትና ስትራቴጂ ምንድነው ህዝብን ነው ማዕከል ያደረገው አገርን ነው ማዕከል ያደረገው የኢትዮጵያ ብሔር ብሔረሰቦችን ነው ማዕከል ያደረገው ወይንስ ድርጅቶችን ነው ማዕከል ያደረገው ኢሳያስ ሲታገል የነበረው እዚያም ሕጂ እንታይ ብለው ነሽተ ከስማ ጀምሮ ማለት ለምሳሌ መጀመሪያ ሲቋቋም ሻቢያ ከዲያቆን ዳንኤል ክብረት ያደረገው ለምን ሰዎች እንደመከሰሱት አላውቅም የሐሳብ ትክክል ሐሳብ ነው በሌላ ነገር ልትከሰሱ ትችላለህ እንጂ ኤርትራ የተሰራችበት ስሪት ራሱ ነሻቢያ የመጡበት ስሪት በዋናነት ኢትዮጵያን ከባህር በር ማሳጣት ወደብ ማሳጣት ግን አይደለም ትኩረት ያደረገው ሕጂ ከም ንሪኦ ዘለና እዚኦም ሰባት ኣብ ምንታይ ዝብል ዘረባ ብዙሕ ኮለል ይብሉ ኣለዉ ንዓና ንኤርትራውያን ድማ ዓብ ትምህርቲ እዩ መጀመርያ ንሻዕብያ ንመንግስቲ ኤርትራ ንቃልሲ ህዝቢ ኤርትራ ኣይዞ ታርጌት ዝገበረ መጥቃዕቲ እዮም ዝገብሩ ዘለዉ ነዚ ክገብሩ ከለዉ መጀመርያ ከም ኤርትራውያን ሓደ ነገር እዩ ዝርዳእና እዞም ሰባት እዚኣቶም are doing a great favor to us ሓደ ዓብይ ፅቡቅ ነገር እዮም ዝገብሩና ዘለዉ ስለምንታይ በቲ ንኮርዓሉ ታሪክ ስለ ዝመፁ በቲ ቀንዲ ክብርታትና ስለ ዝመፁ ዘለዉ ንህዝቢ ኤርትራ ኣብ ሓደ መስመር እዮም ደምፅዎ ዘለዉ ታሪኹ ከም ብሓድሽ ንክፍትሾ ንክብርብሮ ከምኡ ድማ ብታሪኹ መሊሱ ንክኮርዕ እዮም ዝገብርዎ ዘለዉ እዚ ታሪክ እዚ ሓቂ እየ ዝነገረኩም ዘሎ ብጀካ ኣብ ደንቢ ሃገራውነት ንነዊሕ ዓመታት ኮፍ ኢሉ ዝነበረ ብዙሕ መንእሰይ በዚ ታሪክ ነዚ ታሪክ እዚ ዳርጋ ናብ ምርሳዕ ገፁ ይከይዱ ነይሩ I'm telling you ኤርትራውያን ብዙሓት ንርዳ ኢና እቶም ብፍላይ ኣብ ጎኒ ሃገር ኣብቲ ደንቢ ሃገራውነት ንነዊሕ ዝፀናሕኩም እዚ ነገር እዚ ኣነ ዝብለኩም ዘለኹ ሓድሽ ዘረባ ኮይኑ ክስማዓኩም ይኽእል እዩ ብዙሕ መንእሰይ ብፍላይ ንእሽተይ መንእሰይ ብዝተፈላለየ መንገዲ መፅኡ ዋላ እውን ተቃዋሚ ጥራይ ዘይኮነስ መንጎ ዝነበረ ካብ ፖለቲካ ዝረሓቐ ኣዝዩ ብዙሕ እዩ ነይርና እዚ ኸ እንታይ ማለት እዩ ምስቲ ናብ ኤርትራ ገፁ ዘይሓስቦ ናብ ኤርትራ ምምላሱን ዘይከኣል ኮይኑ ዝስምዖ ዝነበረ ፖለቲካ ናይ ኤርትራ ፅቡቅ የለን ቁጠባ ናይ ኤርትራ ፅቡቅ የለን ኩሉ ግዜ ምስቲ ናይ ሓወላ ሽግር ምስቲ ናይ ገለመለ ፀገማት ድመፆ ምስቲ ናይ ቤተሰብ ካብ ኤርትራ ይወፅእ እሞ የሰግሮ ገለ ምስ ከምኡታት ፅቡቅ ስምዒት ዛዕባ ዓዲ ከም ዘይህልዎ ነቲ ታሪኹ ነቲ ቃልሲ ናቱ ድማ ብዙሕ ኣቓልቦ ክቦ ከም ዘይክእል ገይርዎ ነይሩ እዩ ሳላ እዚኦም በኣታቶም ንሃገርና ደፍርሱ ዘለዉ ዝመስሎም ሳላቲ ትዕቢት ናቶም ግን ንብዙሕ ኤርትራዊ ነቲ ብዙሕ ዋጋ ዝተኸፈለሉ ታሪክ ናቱ ከቋናፅቡ ክርኢ ከሎ እንታይ ዝኸውን ናብ ልቡ ይድመለስ መሊሱ ስምዒቱ መሊሱ ዝሕርን እቲ ህዝቢ ስለዚ
እዚኦም ሰባዚያቶም እንዳዮም ዝብሉ ዘሎ ታሪክ ቃልሲ ናይ ህዝቢ ኤርትራ በብዙሕ መንገዲ ሓደ ህዝቢ ጥራይ ይብለኩም እዮም ክልተ ሰለስተ ክበኩም እየ ኣብ ቃልሲ ህዝቢ ኤርትራ ናፅነት ህዝቢ ኤርትራ ኩሉ እቲ ዝገበርናዮ ቃልሲ ጌጋ ከም ዝነበረ እዮም ዝዛረቡ ዘለዉ ወይ እውን እቲ ሕጂ እዚ ንመን ክከላኸል ኢሉ መፂኡ ነቲ ዳንኤል ክብረት ዝበሃል ኢትዮጵያ ኣፍ ደገ ባሕሪ ተረኺባሲ ኤርትራ ከም ሃገር ዝኾነትሉ ኩነታት ኩሉ ክፈርስ እዩ ዝብል ሓደ ኣይደነው ብበይናይ ቋንቋ ኢኻ ትርጉም ክትበ ትኽእል ባሕሪ ንስኻ ረኺብካን ብጅቡቲ ባሕሪ ስለተጠቀምካ ኤርትራ ካብ ሃገር ምዃና ተብቃዕሉ ምክንያት እንታይ እዩ ወይ እውን ብኬንያ ከይድካ ኣፍ ደገ ባሕሪ ዋላ እቲ ወደብ ጥራይ ዘይኮነስ ወላ ሓይሊ ባሕሪ ዘይትገብራው ንዓና ብኸመይ ይፀልወናስ እንታይ እዮም ዝብሉ ዘለዉ ኣብ ህውተታት ስለ ዝነብሩ ንኤርትራውያን ዝትንክፉ ይመስሎም ካልእ እንታይ ዝብል ዘረባ ኣብዚ ይጥቀምለው ፕሬዚደንት ኢሳያስ ቀዳማይ ፀላኢ ህዝቢ ኢትዮጵያ እዮም ዝብሉ ዘሎ ሕጂ ኤርትራ ታሪካዊ ፀላኢትና እዮም ዝብሉ መንግስቲ ኤርትራ ታሪካዊ ፀላኢ ናይ መንግስቲ ኢትዮጵያ ዘይኮነ ታሪካዊ ፀላኢ ናይ ህዝቢ ኢትዮጵያ እዮም ዝብሉ ኣቤት ድፍረት እንታይ ኢና ንብል ዘለና ታሪካዊ ፀላኢ ክዛረብ ዝግብኦ ኤርትራ እያ ምክንያቱ ክሊር ዝኾነ ንፁር ዝኾነ ታሪክ ዘለና ኢና ኢትዮጵያ እንታይ ከም ዝገበረትና ኢትዮጵያ ኣብ ልዕሊ ህዝቢ ኤርትራ ዝገበረቶ ብዙሕ ዘከራክር ነገር የብሉን ኤፍሪ ኤርትራዊ ገና ወለዶታት እኳ ይሕለፍናን ኣለና ስለዚ ኢትዮጵያ ንኤርትራ ታሪካዊ ፀላኢት እያ እንተበልና ዘምሕረልና ንሕና ኢና ግን ንሳቶም ተገምጢሎም ኩሉ እቲ ዝብልዎ ዘለዉ ፕሬዚደንት ናይ ኤርትራ ብኤርትራውያን ወይ መንግስቲ ኤርትራ ዝያዳ ብኤርትራውያን እንታይ ዝብል ቅሬታ እዩ ዘለዎ መንግስቲ ኤርትራ ኣብ ኢትዮጵያ ከምዚ ልስሉስ ኣተሓሳስባ እዩ ዘለዎ ኢትዮጵያ ክትፈርሰሎም ኣይትደልዩ እዮም ዝብል ስነ መጎታ ብኤርትራውያን ብብዝሒ ዝርአ እዚ ትሪቦሎም ሳቶም ኣብ ኤርትራ ዘሎ መንግስቲ ንኢትዮጵያ ከፍርሳ ይትሰርሕ ብምባል ሎሚ እዚኦም እዮም እኮ ማሊ እንታይ ይብሉና ነይሮም ንኩሉ ኣተሓይስካ ምርኣይ እውን ኣገዳሲ እዩ እዚ ኣዝያ ስምዕዋ ሕጂ ነዛ ቪድዮ እዚኣ ቆሪፆም ሸር ይገብርዋ ኣለዉ ኣይደኖ ከምዚኣ ሕጂ ኮይናታ ዘላ ኮይና ይረኺበ እያ ኤርትራ ድንበር ቢያንኳኳ ኤርትራ ወይም ሻዕቢያ በእኛ በኢትዮጵያኖች በእኛው ትውልድ የተገረፈ የተሸነፈ አይደል ስለዚህ ታይም ዝብሉ ዘለዉ ሻዕቢያ በዚህ ናትና ወለዶ ከመይ ዓይነት ወለዶ ያደኖ በዚህ ናትና ወለዶ ሻዕቢያ ክሰዓር ምዃኑ እዩ ዝነገር ትማል ግን እንታይ ይብል ነይሩ ኣብ ነፍሰከ ፍውግእ ብሓባር ደሚ ኣብ ነፍሰከ ፍውግእ ብሓባር ስዋ وخلعوا خلوا نايمن بزي قرص على العيلة دخلت مكينة توصلوا أبناء حبار حكمنا حكم قال لنا هنا بتنا فدرال حكمنا خيد حكم قال لنا هنا ناي فدرال صراحة بتنا هنا خيد حكم قال لهم بحبار استقعدوا له ترى نمبر بيانكوا إيرترا ويم شعبيا بينيا بإثيوبيانوش بينياو تولد يتجرف يتشنف عين የጁንታው ጋር መቀሌ ሄዶ ቢያንኳኳ ጁንታው ራሱን አላስጣለም ሕጂ እንታዩ ከምዚ ንሪኦ ዘለና ኤርትራ ኣብ ሓደ ቅድሚ 30 ዓመት ወይ እውን ቅድሚ 50 ዓመት ዘይኮነ ትማል ቅድሚ 2-3 ዓመት ኣብ ዝነበረ በዳሂ ዝኾነ ንኢትዮጵያ ኣዝዩ በዳሂ መድረኽ ማለት እዩ ኤርትራ ዓብዪ ኣበርክቶ ከም ዝገበረትሎም ዝዝከር እዩ ናይቲ ባለ ታሪክ እዚ ማንም ሰብ ዝዝክሮ እዩ የግዳስ ንሳቶም ግዜ ይወስደሎም እዩ ምሳኻ ፀኒሖም ኮምፕሊት ለአንጻርካ ንኽዛረቡ ግዜ ይወስደሎም እዩ ስለዚ መንእሰይ ወለዶ ናይ ኤርትራ ምናልባት ኣብ ግዜ ቃልሲ ናይ 30 ዓመት ቃልሲ ክግበር ከሎ እዚኦም ኢትዮጵያውያን ዝኸድዎ ዝነበሩ መንገዲ እንተዘይተረዳእካ ወይ እንተዘይበርሃልካ ንሱ ኣገዳሲ ታሪክካ እዩ ትማል ዘጋጠመ ኣብ ጎኑ ደው ኢልካ እንተወሓደ ረብሓ ካብ ጥፍኣት ዘድሓንካዮ ኢሚድየትሊ ተሰልቢቱ ንጥፍኣትካ ክንዲዚ ዝኣክል ርሕቀት ክኸይድ ከሎ እንታይ ዓይነት ኣተሓሳስባ ከም ዘሎ እዩ ዝነግረካ ስለዚ ነዚ ሸለሊልካ ነዚ ምርሳዕ ሞት ትረስዕካ ኢሎም ይምርቑ ወይ ይረግሙ ስድራና ክንብል ንኽእል ኢና እዚ ነገር እዚ ብፍፁም ክርሳዕ ዘይብሉ እዩ ኣምሹር ትማል ከምዚ ይበሃሉ እንተነይሮም ክዕረቑ ምዃኖም ኣብ ገለ ፖይንት እውን እቲ ዕርቂ ክመፅእ ይኽእል ሕጂ እቲ ፀገም ብከምዚ መንገዲ ተኸይፀኒካ እቲ ዕርቂ ክመፅእ ከሎ ኮምፕሊትሊ ንኩሉ ዝረስዐ ዝመስል ዕርቂኻ ትርኢ ወላ እውን ምስ ኢትዮጵያ ከምዚ ንብሎ ዘለና እኳ ብተደጋጋሚ 30 ዓመት ሓመድ ድፋጫና ኣስትዮምና ደን ኣብኦም ከለና ድማ መሻርክቲ ኮይንና መሻርክቲ ምዃን ሰናይ ነገር እዩ ሕማቕ ኣይኮነን ወላ እውን ኩሉ ግዜ ክዝክርዎ ዘለኩም ጀርመንን ዓዲ እንግሊዝን ጀርመንን ኤውሮጳን ዓዲ እንግሊዝን ዕሩኽ ዝኾኑ እኮ ናይ ሚልዮናት ህዝቢ ዋጋ ዝተኸፍለሉ እዩ ነይሩ ቀዳማይ ኩነት ዓለም ካልኣይ ኩነት ዓለም ክንደይ ተሃላሊቖም እዮም ግን ከምኡውን ኣሜሪካን ጃፓን ኩሉ ግዜ እቲ ሕማቕ በሰላ ረሲዕካ ናብ ሽርክነት ምኻድ ሕማቕ ኣይኮነን ስፅቡቕ እዩ ኣብ ይኮነን ፀገም ዘሎ ግን
بمسرته ناب إركن سلام كتأتو خلقها كتتحساسب عليك حسابك خدقبر عليك إيرترا دي بديلا إيرترا زقباك حساب تكفل we are okay أنا كبيرتراوي قبول يزريو أتسأقم دي كونس أتقول دايقن مبزحت جزي إيرترا يتبديلا زلا أتوم بديلا منازل ودمع نتزقبروا accountability على فنو دوس يكون ولا تقليت نتقرأ يتريج نعمتاتنا إيرترا كنا منتاي لا حبي الوازنة بري تقمتيلو زي ذات مالي زقاطمت مجمريا زقاطمت مالي أبتقرأي زقاطمة مالتيو بعبيو بلصقنا يجيرو مز بلصقنا كتحساسب زقبو كل نجار قديفنا بإيرترا تراي خصص تريو بقمت قالوا نحنا معرض تزور الناس مرات هين خصصنينا هين زاربنينا بمنقص درجة يزبلكو ساتهم كاب دبرت عينهم جميركا كسب تحتوي كادر زلو نيرترا حجو كواتم صمدو مسمصت يوم تا قربت لي بعد دبرت عين قال كلت على نيرترا زغنعت قديفه ما which is good this is respectful ግን بحفشا ኤርትራውያን ነቲ ዘጋጠመና ናይ ምሕዳግን ናይ ምርስዓን ክእለት ናይ ባህሪ ይረአየና እዩ ስለዚ ነዚ ሸለል ክንብሎ ይብልና ከም ዝንሳቶም ኣምፅኦም ንዓና ኣብዚ እንታይ ዝብል ከም ዝኽትሪዎ ፀናሕኩም ኤርትራ ቤት ትምህርታት ዘቃፀለት ንህዝብታት ዝሃረመት ጌም ኦቨር ክብል ከሎ ንህወሓት እውን ህዝቢ ትግራይ ከጥፍ ደልዩ ዘይከውን ነገራት ኣቀናቢሩ ፅልይ ኣብ ልዕሊ ኤርትራ ክፈጥር እዩ ዝፍትን ዘሎ እዞም ሰባት እዚኣቶም ድማ ዕላማ ናቶም እዩ ሕፅበት ኣእምሮ ኣብ ህዝቦም ገይሮም ንኤርትራ ተፀላኢ ገይሮም ንህዝቢ ኤርትራ ተፀላኢ ገይሮም ንኤርትራ ክድምስሱ ምክንያቱ ምልክት ሕቶናቱ ኣብ ኤርትራ ምህላዋ ኤርትራ ከም ሃገር ምህላዋ ንበዓል ቅቡል ኣይኮነን ባህልቲ እዩ ስለዚ እዚኦም ከምኡ ምባሎም ንዓኹም ክገርመኩም የብሉ ንገርመና ኣይኮነን ንዓና መሊሱ ሞራል ይዝበና ስለምንታይ ዋጋ ዝኸፈሉ ኣያታትና ነዝን ከምዚ ተሓሳስባ ትማልቲ ማለት ይብሉ ነይሮም ኤርትራ ከም ሃገር ንፈትዋ ኢና ጎረቤት ህዝብና ክብሉ ዳ ከለዉ ያ እዚ ትደናግረካ ዝኽእል እምበር ኤርትራ ከም ሃገር ክትኮኑ ኣይግባእኩም ይከውን ከሎ እቲ ናይ ቀደም ባህርናቶም ደጊሞም ስለ ዘነፅሩ ንኤርትራዊ ፅቡቕ እምበር ሕማቕ ኣይኮነን ብሓንስ ከም ቁርብትለይ ሓንቲ ካብኡ ሓደ ኣብዚ መኺርዎም ነይሩ እዚኣ ስምዕዋ ጋሽ ፋሲካ ሲደልል ናቸው የኬጂቢ መቼስ በጣም ለሁላችሁም ፈዝል መሆን አለበት ምክንያቱም አላይነን ደጋፊያችን ነው ሶማሌ ጦርነት አብረን ተዋግተናል ኤርትራም ውስጥ አብረው ከኛ ጋር ነበሩ በመሳሪያም በሐሳብም በድጋፍም ምንድነው ብዙ መክረውናል እውነቱን ለመናገር ኢምፐርሰንት ባለሁበት በጦርነት አታሸንፉም ይሄን ነገር እናወያያችሁ እናገናኛችሁ ታረቁ በሰላም እዚ ኣብ ዘበነ ደርጊ እዩ ዝነግር ዘሎ እንታይ ዝብል ዘሎ ናይ ኢትዮጵያ ናይ ሕብረት ሶቪየት ዝነበሩ ናይ ሕብረት ሶቪየት ዝነበሩ ስላያዊ ሓለፍቲ KGB ዝበሃሉ ከምዚ ናይ CIA ናይ ኣሜሪካ ማለት እዩ ካልኦት ናይ ኩባ ካልኦት ናይ ብዙሓት ሓይልታት እንታይ ይብሉና ነይሮም እዩ ዝብል ንዑ ተዓረቑ ብሓይሊ ኣይትኽእሉ ብሓይሊ ሲ ሃገርኩም ከተፍርሱ ኢኹም ነዚ ኣብ ሰሜን ዘሎ ናይ ኤርትራ ዝነበረ ቃልሲ ብሓይሊ ክትውድዎ ኣይትኽእሉን ኢኹም ስለዚ በስማም ኢልኩም ምዚኣቶም ተዘራሪብኩም ሽግርኩም ክትፈትሑ ፈትኑ እንተዘየለ ፅባሕ ንግሆ ኤርትራ ጥራይ ኮነትን ሓራቅ ትወፅእ እታ ኢትዮጵያ ትበሃል ደርጊ እዩ እቲ ስርዓት ናትካው ናይ ምፍራስ ዕድል ኣለዎ ኢሎም ይነግርዎ ነይሮም እዮም and today it's pretty much the same ክገርመኩም እዛ ሕጂ ዝዛረበ ዘሎ ምዛ ናይ ሕጂ ኩነታት ትኸይድ እያ እዚ ኣብ ዝገብራ ዘሎ ኩነታት ናብ ኤርትራ ገፁ ዝንዳ ዘሎ ንኤርትራ ኮነትን ከተፍርስ ተገምቲ ኢላ ነታ ስርዓት ናትያ ከተፍርስ ብዙሓት ድማ ሕጂ እውን ከማ ኢሎም እዮም ዝመኽርዎ ተጠንቀቕ እዮም ዝብልዎ ዘሎ ኢንፋክት እታ ተጠንቀቕ ናቱ ስለ ዝሰርሐት ንሱ ኣብ ክልተ ሰለስተ ስቴጅስ መፅኡ ብዛዕባ ኤርትራ ምዝራብ ገዲፍዎ እዩ ኣብ ነፍሲ ወከፍ መጋባእያ ንኤርትራ ከይተንከፈ ዘይሓልፍ ዝነበረ ገዲፍዋ እዩ ንኤርትራ ስለዚ ናይ ኤርትራ ጉዳይ መልሓስ ከኣክብ ተባሂሉ ከም ዘሎ ንርኢና ኣብቶም ላዕለዎ ደረጃ መርሕነት ናቱ እውን ኤርትራ ትብል ቃል እናጎደለት ትመፅእ ኣላ ሜይቢ ታክቲክ ክኸውን ይኽእል እዚ ንዝተወሰነ ግዜ ናይ ኣሜሪካ ዝኾነ ነገር ረብሓታት ዝደልዮ ወይ እውን ገለ ነገር ስለ ዘለዎ ክኸውን ይኽእል እዩ ግን ናብኣ ናይ ምምላስ ተኽእሎ እውን ክህሉ ይኽእል እዩ እንተወሓደ ግን ኣብዚኣ ቀረባ ግዜ ቁርብ ተለይ እንዳሕር ኖቲስ ጌርኩሞ they have shifted a little bit እቶም ፕሮፓጋንዲስትስ ካብ ርሑቕ ዝበሉ እዮም ነታ ኣጀንዳ ናይ ባሕሪ ዝብርብርዋ ዘለዉ እምበር ንሱ ኢልካ ብርሃን ጁላ ዶ ገለዶ ኣይደንም ሜይቢ ገለ ሶምናት ገይሮም ኣለው ካብታ ጉዳይት እያ ቁሩብ ኣዝሊቖም ኣለው እዚኣ ኸ ሱሰስ ኣላታ ሓደ ናብ ኤርትራ ምኻድ ከም ዘይዋፅኦም ካልኩሌት ከም ዝገበሩ ብዙሕ ግዜ ሰሚዕና ኢና ኤርትራ ኣብዚ እዋን እዚ ናብ ኤርትራ ከይድካ ተዋጊእካ ባሕሪ ናይ ምምፃእ ዓቕሚ ከቢድ ምዃኑ ብግምጣሉ እቲ ምስ ኤርትራ ዝግበር ዘሎ ኩነታት ኤርትራ ምትእትታው እንድሕር ገይራ ንዓታቶም ዝያዳ ሓደጋ ክትወርዶም ከም ትኽእል ንሳቶም ኣብዚ ሕጂ ቀረባ ታርጌት ገይሮሞ ዘሎ ትግራይ እዩ ነቲ ህወሓት ንምህራም እዩ ሞር ታርጌት ገይሮም ዝሰርሑ ዘለዉ እምበር ንኤርትራ ከም ኤርትራ ንምህራማ ኣብ ዓሰብ ደጎለዶ ዝብልዎ ዝነበሩ በቲ ሃየስት ሌቨል
أزليقهم الله بقى كله حنتنا بحر حلمهم نبي جت أخير الله سمعوا بزي ኦማን ከሌሎች ሀገራት ጋር ያላት ግንኙነትን በጥንቃቄ የምትከታተል ሲሆን ለማንም ጠላት ያለመሆን ከሁሉም ጋር ገደብ ያለው ግንኙነት መፍጠርንም እንደ መርህ ትጠቀማለች። የተለያዩ ሀገራትን ወታደራዊ ቤዞችም ይዛ የምትገኝ ሀገር ነች። ከነዚህ ሀገራት መካከልም አንዷ እንግሊዝ ስትሆን ዱቃም ተብሎ በሚጠራው የኦማን ግዛት كم تريهم زلهم عبد زيدما حيل بحرناتنا بخال من قد كبير ترى تدير خبنا كاب عمان كن ركب نخلينا حيل بحرناتنا خن قبروا لنا خل زي بالزرع بعد ما بزح يدفعوا له يفتح الله يستلتكم ترينا نبل احنا كاب عمان ديهم حيل بحر ترغبوا كاب جرمن ديهم حيل بحر ترغبوا كاب I don't know كاب أستراليا ديهم ترغبوا يفتر لكم احنا أفتالو لاويت مريتنا تراينا شجر كفتكم أنا زين دلنبر كابي ترغبوا نعخاتكم زمل كسر زخونة good luck with that أنت يفتر لكم تراينا خلنا بلوكم نخل كالي لأن كان أبي أحمد فسح ساكا جميرو لسمعوا أسكزيا بنديك مفلقو ملا بيعيد سراو لكن ده ديبسيك ويم شات جي تي بي على طول بيعزو يزتنا أكم درجة كشات جي تي بي بمن ما ينسب إثيوبيا كمان وجه በሲስተሙ ብቃት በምንም ማያንስ እንደድል ሆኖ ኢትዮጵያውያን የተሰራው ውጭ ከሆነ የምናምን ውስጥ ከሆነ የምንጠራጠር ስለሆነ ካልሆነ በቀር መላን መጠቀም እየተቻለ ዲፕሲክ መጠቀም አያስፈልግም። ለምሳሌ እኔ በብዙ ጉዳዮች መገለገልበትን የሚያግዘኝ ሲስተም መላ ነው። መላ ዲፕሲክ የሚሰጥህ ከም ትሪእዎ ዘለኹም ዲጂታል 2030 ዝብል ካምፔን ገይሩ ነይሩ نوح زرباتات تزاريب نيروجن انت قني انت وحده نيرترا ابتو قدايتي كالعلاب زي مخالو حدا صبوق تسمعنا نغريو كم قتيلو انت عايز بنزلو ملا زبحال حدا ناي شات بوت كم زناي شات جي بي تي تبل شات جي دي بي دي ولا قليل ولسو زخونه دحنا ابي احمد يتحزلوني كمون كم تديب سيك زبالنا تشاينا كم زمثل شات بوت ويقول كم زناي سيرش انجن كوينو جن بارتفيشال انتليجنس حبريتا زكب مالتيو كم سرحنا لنا تسرحنا هذا لنا دما بزح وصي دمصيو نعين عبنت ابولك او سرحي زحجزن قال يزبل بحفشا كل زبل زلو تهديد كون خلي مس ديب سيك ويون شات جي بي تي زوادر كغبر ايكون ابرب عزبص كم زي غبر غصني because these are very very powerful tools state of the art ابدا على الوايد درجه بعالم درجه ببليونز تمن وددر زلون كامباينات نزارب زلنا سو كم عينت غيرنا ببالو تحديدنا يدون ناي ابي احمد حدش ነገር አይኮነን ግን እቲ ፈተነናቱ ግን something worth checking እቲ ህቀናናቶም እቲ ዝገብሮ ዘሎ ፈተነታት ክሪዮ ከለኻነ ከመኤርትራውያን ኣነ እኳ ብዙሕ ግዜ ተዛሪበ ግን ዘረባ انترفت صلي ولا حنت فايدة سلديمس علي بزح تقديس كاكر زغلا يكونن جن إذا سبزي توصل إذا سبزي انتاي كجبري دفتنزل أبزون كال كم زناي بارتفيشال انتليجنس سب كنترول ناي مقبارز مثل طول ونتاتا طول انا قلت بالزرباي صار زخونه ابي احمد بزو نغرات ابيت جرانديوس زخونه نفرت كنفرينادو مايك اب سباي بعلنا خنمصينادو ديكولر كنغبرينادو بزو نغرات كمتات يزاربيو يزارب يا يزارب ناين بلينا تزارباناتو دما ابيلناي كن حد غزي دما مستو علي يدليو زي زخدو زلو منقدتات نعاتاتهم شفا يكبرلهم I am not jealous or anything ማለት ዝገብርዎ ዘሎ نعاتاتهم كم لعبنت إثيوبيا كابانا رها إلى دب أفريقيا نيرات تتخون I would be very very happy حقوس ما هون كنير بزيت أبي جيريز بلوزلو ترجملهم I wouldn't have a problem unfortunately إزي قربيت هاجرناي كله التكنولوجيا دما نابير ترا ويبناس كجبريز دلي كله تجيري اللي هو بس إحنا لنا زبلو تكنولوجيا تات نابير ترا كم أسوار كتكمل دلي سلازي أتيز جبريز اللي تبغى صوتات advantage هو مالنا عم كدمنا إذا advantage زد ما كمير تراويان محساب يدليو definitely ولا بتجز لنا يرتراويان أي مقهونا كم قلنا سبكين كحساب ترى كتبت خلهم برك هل نقدر كتجبراي تخلني خا تي I know ذي حسابات كزارب كله بزوح allergic زخونة رياتو تتصدق لي سوات الله معنا جن تطوعي كبلني always gonna say نعيك أنا كوين دسمعان ويون سبات كذا كم خلي ويك نحوار كم هجر رغميت كوزنا خلي زبالكوا حسابات كم هب قطة بايكون كون because we need it قال نجر special apps artificial intelligence
كم community for example اب امريكا ناي technology community لنا ناي زي IT community ويقل لنا so it would be very very wise ابز حلفون ابناتي بلاتفورم نبعل ارمياس كالوت ايرتراين عبيتي اقراويان اب لايف ستريم بسفيو تزراري من البعض بعد دانين تزراري من النيرنا እዚ ጉዳይ እዚ ሽቂልካ ክረኦ ዝግብኦ ይኮነን ሰብ እዚ ዋላኳ ሓተፍተፍ ይብል እንተሎ ዝገብሮ ዘሎ ተበግሶታት ዝገብሮም ዘሎ ሓደ ሓደ ምዕባለታት ንዓና ፅባሕ ንጎ ሓደጋ ከይፈጥረልና ስጋት ያለና ነ ስጋት ናተይ ድማ ብቴክኖሎጂ ብቴሌፎን ባንክ ገይሮም ወይ እውን ብቴሌፎን ተጠቂሞም ዝታት ድሓን ሸለልካ ከተርክቦ ትኽእል ነገራት ናቶም ነገራት ኣብ ዝገብሩሉ ዘሎ ኣብ ቴክኖሎጂ ሞር ኢንቨስት ኣብ ዝገብሩሉ ዘሎ and this guy እዚያ ጥራይ ስምዑለይ እዚያ እንተ ሰሚዕኩም ነገር ሓደ ኣፊቱ ከነተሓዛ ንኽእል ኢና ምክንያቱ ኣንዓይ ዘብለኒ ዘሎ እዚ ጉዳይ እዚ this guy is doing while እዚያ ራዩ ለይ ድሓን ካረ ጨዳቅ በርበር ቺኮነሪ ኢትዮጵያ ሰላም የለም። ምክንያቱም ያለው መንግስት ለሰላም ፍላጎት እዚ ትሪእዎ ዘለኹም ኣብ ጋምቤላ እዩ እዚ ለንቀኔ ኣብ ጋምቤላ ከተማ ጋምቤላ ኣብ ሓደጋ ወሪድኩም ዘሎ እዩ ዝንገር ዘሎ ኣብ ልዕልቲ ኣብ ትግራይ ዝፍፀም ዘሎ ኣብ ልዕልቲ ኣብ ኦሮሚያ ዝፍፀም ዘሎ ኣብ ልዕልቲ ኣብ ኣምሓራ ዝግበር ዘሎ ኩናት ሰፊሕ ዝኾነ ኩናትን ዕግርግርን ብርሰትን እናተገበረሉ ከሎ እዚ ሰብ እዚ ኖርማል ሰብ ከም ዘይኮነ ኣነ ብዝያ ዝፈልጥ ዘለኹ ሂዝ ኖት ኖርማል ጋይ ኖርማል ሰብ ኣብ ገለ ድሓን ብመኪና ተጋጭዮም ወይ ብገለ ኮይኖም ገለ መይቶም ኣብ ዝበሃለሉ ዓዲ ውሕዳት ሰባት ዝመቱልካ ኮይኖም ድሓን ኣብ ሃገር ስለ ዝኾነ ሸለሊልካ ክኽየ ዝኽእል ትብል ክልል ዝኣክል ዝቃፀለሉ ዘሎ ሃገር ጋምቤላ ዝበሃል ክልል እዩ ወይ እውን ዓቢ ቦታ እዩ ክልል ኣምሓራ ዝበዝሕ ህዝቢ ዝቕመጠሉ ህዝቢ ቦታ እዩ ኦሮሚያ ትክልል ናቱ መበቆል ዓዱ ማለት እዩ ብሙሉእ ወይ ዓቢ ክፋል ናቱ ኣብ ሓደጋ ኣሎ ኣብ ክልል ሶማል ስቲል ብዙሕ ሽግራት እዩ ዘሎ ኣብ ካልእ ዞባታት ናቶም ድማ ተመሳሳሊ ከምዚ ዓይነት ፀገም ከለዎ ብፍፁም ዘይግድሶ ኣብ ትግራይ ድማ ግደፎ ናይ ትግራይ ከካል ኩሉ እዚ እናሃለዎ ኣብ ኣርቲፊሻል ኢንተሊጀንስ ኢንቨስት ይገብራሉ ፅርግያታት ይሰርሕ ኣሎ ከም ኣብይ ኣሕመድ እንድሕሪ ኮንካ he doesn't care ሰብ እንታይ ይብሎ ሰብ እንታይ ይብል ካልኦት እንታይ ይብሎ ዝግደስ ሰብ ኣይኮነን ሰብ እዚ ምክንያቱ ብኮመን ሰንስ ክትሪኦ ከለካ ዋላ እዚያ ዘረባ ስምዕዋ እዚያ ዘረባ ነዚያ ንዓይ ፅቡቅ ዝኾነ መልሲ ክትበኒ ትኽእል እያ ግን ስቲል ከም ኤርትራዊ ግን ኣቃሊልና ክንሪኦ ዘይብልና ኢና ኣብዚ ዲስከስ ክንገብር ካብቶም ዝፀሓፉ ርእቶታት ኣብ ካሊእ እውን ዝሪኦ ባዕሉ ተቀዳማይ ሚኒስተር እውን ኢልዎ ዝበሃል ኢትዮጵያ ደኺማ እያ ዝብል ገምጋም ስሑት ምዃኑ ይገልፅ እዮም እሱ በዓል ይፈልጥ ኢትዮጵያ ደኺማ እያ ገለመለ ዝብል ኣብዚ እውን ብዙሕ ግዜ መምርሃውን ስለ ዘቐርቦ እየ ማለት ዓዲ እዚኣ ትደክመላ ገለ ዝብል ነገራት ግልፂ እዩ ኮሱ ኣነ እንታይ ኣምን መስለካ ንሓንቲ ዓዲ መሰረታዊ ነገር ኢኮኖሚ ኢለ ዝኣምን ኢኮኖሚ ጥራሕ ዘይኮነስ ትዝርካዊ ኢኮኖሚ ንዜጋታት ከመይ ይጠቅምሎ ናይ ዜጋታት ረብሓታ ይመስል እየ ዝብገስ ክርኢ ከለኹ ማለት እዩ ናይ ኢትዮጵያ ኢኮኖሚ ተደኺሙ እዩ ምድኻሙ ዝኾነ ኣካል ከይዱ እዚ ፈቲሹ ሃሰስ ኢሉ ዝርአ እዩ ናይ ኢኮኖሚ ልዑል ትሕትነት ሰማይን መሬትን እዩ እቲ ናይ ኢኮኖሚ መዋቅር እውን ኣብ መሬት ተመስረተ መሬት እናሸጠ እናቸብቸበ ቫልዩ ኣድ ብዘይገብር መልክዑ እዩ ዝንቀሳቐስ ሓደ እሱ እዩ ትምርዐየ ካልኣይቲ ፀጥታዊ ኩነታት እዩ ፎቶኻ ፀላእኻሲ እቲ ቁምቡላ ዝትኮስ ዘሎስ ብናፃ ከም ዘይመፅእ ትፈልጥ ኢኻ ዝተኣከበ ግብሪ እዩ ዝግዛእ ዘሎ ኣብ ኢንቨስትመንት ክውዕል ዝነበረ ማለት እዩ ተወሳኺ ስራሕ ዕድል ክፈጥር ዝነበረ ማለት እዩ ስለዚ ውግእ ብምህላው ባዕሉ ምድኻሚ ሎጂካሊ ኢትዮጵያ መግደፋ ካልኦት ዓበይቲ ዓዲ ዝበሃላ እውን ውግእ ዘዳኽመን ምዃኑ ግልፂ እዩ ስለዚ ብልፅግና ካብ ዝመፅእ ክሻብ እዚ ኣብ ኢትዮጵያ ውግእ ኣቋሪፆ ይፈልጥን ሕጂ እዚያ ዘረባ ናይ ኣብርሃም ትክክለኛ ዘረባ እያ ናይ ኣቢ ካልኩሌሽን ከማ ኣይኮነትን ዘላ ናይ ኣቢ ካልኩሌሽን ህዝቢ ብዚ ህዝቢ ናቱ ንብረት ንወታደር ጥራይ ክጥቀመሉ ዝደሊ ውሑዳት ሰባት ኣብ ኣዲስ ኣበባ ናብቲ ናይ ምዕባለ ቦታታትን ተንዝርካበን ገንዘብ ናቱ ተንዝርካበን ኣብኣ ኢንቨስት ይገብረን ኣሎ ስለምንታይ ኣብቲ ካልእ ዝግድሶ ሰብ ኣይኮነን ሰብ ይሙት ዋላ ገለ መለ ዝግድሶ ሰብ ከም ዘይኮነ ርኢና ኣለና
ኣብ ርሑቕ ገጠራት ዘሎ ሕክምና ክረክብ ድዩ ትምህርቲ ክረክብ ድዩ ዝግድሶ ሰብ ኣይኮነን እስዋይ ድማ ኖርማል ሰብ ኣይኮነን ዝብለኩም ዘለኹ እዚ ኖርማል ሰብ ኣይኮነን ስለዚ እንታይ ዝገብር ዘሎ ነተን ዝርከበን ገንዘብ ኣብ ሓንቲ ቦታ ኮንሰንትሬትድ ዝኾነ ነገር ብምግባር ዝርአ ነገር ገይሩ ኣሎ ማንም ዝኽዕዶ ኣይኮነ ዝርአ ነገር ገይሩ ኣሎ እቲ ኣነ ከም ስጋኣት ክረአየኒ ዝኽእል ናይዚ ዝብሎ እንታይ እዩ ነተን ዝርከበን ገንዘብ ንሓደጋ ንመፍጠር ክጥቀመለን ስለ ዝኽእል እዚ ዝገብሮ ዘሎ ነገራት ንገለገለ ኣድቫንቴጅስ ክቦ ስለ ዝኽእል ኣብዚ ነገር እዚ ንሕና ተበግሶታት ንዕኡ ክንቃወም ኢልና ዘይኮና ልክዕ ናይ ህንድን ፓኪስታንን ጌርኩም ዘክርዎ ናይ መወዳእታ ኣብነት ናተይሰ ህንድን ፓኪስታንን ኩሉ ግዜ ተተፋነንቲ ሃገራት እዩ ህንዲ ኒኩለር ምስ ገበረት ኣብ ውሽጢ ሓፂር ግዜ ፓኪስታን ድማ ኒኩለራዊ ፈተነ ገይራ ዋይ ክልትየን ኣዝየን ተፃረርቲ ሃገራት ስለ ዝኾና ናይ ህንዲ ኒኩለር ምግባር ንፓኪስታን ሓደጋ ስለ ዝኾነ simple as that ስለዚ ንሕና ነዚ ነገር እዚ ኢትዮጵያ ትገብሮ ዘላ ገለመለ ይኮነ ኢትዮጵያ ትገብሮ ንዓና ሓደጋ ከምፃልና ዝኽእል ስለ ዝኾነ ሸለል ተባሂሉ ክረአ ዝግብኦ ዘይኮነ ማዕርዩ ልዕልዩ ምጉያይ ዘድልዮ ነገር ኮይኑ ክስማዓና ንቡር ኮይኑ ይስማዓኒ እዚ ኸ ፍርሂ ንኸነምፅእ ወይ ገለ ኢልና ኣይኮነን ስለዚ በዚኣ ዓይኒ ርኢና ኣይ ሆፕ መንግስቲ ኤርትራ ኣብ 2026 ብዛዕባ እዚ ናይ ኤኣይ ድዩ ናይ ካልእ ቴክኖሎጂታት ዓብ ተበግሶ ክወስድ ይውሰድ ህሉ ኸውን ተስፋ ይገብር ዓብ ተበግሶ ገይሩ ኣብዛ ቻነል ናተይ ድማ ዓብይ ለክዛረበሉ ተስፋ ይገብር ብልጽግናው አገዛዝ በአማራ ክልል በአንድ ስፍራ ላይ ተከታታይ የድሮን ድብደባን ፈጸመ። ርዕሰ መስተዳድሩና ባለስልጣኑ ቁጥሮች መካከል ሰፊ ልዩነት ተፈጥሯል። የክልሉ የጸጥታ ኃይሎች ከስምሬት መጥፋታቸውም ተገልጿል። የአራት ኪሎ አገዛዝ በአማራ ክልል እያደረገ ያለው ውጊያ ሰሞነኛ መልክ ፕሮፓጋንዳ ብቻ አይደለም። የድሮን ጥቃት፣ የሌሊት ዘመቻና ወደ ፋኖ ኃይሎች የሚደረግ ስምሬት ጭምር እንጂ። ትናንት ምሽት በምዕራብ ጎጃም ዞን ሰከላ ወረዳ በተለምዶ አቁ ተብሎ በሚጠራው ስፍራ የነበረው የሌሊት ዘመቻና የድሮን ጥቃትም ለዚህ በአብነት የሚጠቀስ ነው። በቀጠናው አንበስ ጋማና ፈንድቃ ድልድይ ተብሎ ከምትሪ ወደለኹም አብይ አሕመድ ኣብ ልዕሊ ፋኖ ከምኡውን ኣብ ክልል ኣምሓራ ዓብ ውግእ የካይድ ከም ዘሎ እዩ ዝንገር ዘሎ እዚ ኸ ኣለዋኒ ዝብለን ድሮናት ተን ዝምክሓለን ድሮናት እውን እንትኾና ኣብ ዕዮ የውዕለን ከም ዘሎን ብኡ ገይሩ ገጅፍ ኩናት የካይድ ከም ዘሎን ንፋኖ ድማ ብዙሕ ፋኖ ንቐትል ኣለና ንስዕሮ ኣለና ዝብል ፕሮፓጋንዳ ድማ ብዝሰፍሐ መልክዕ ክዛረቡ ይስማዕ ዘሎ እዚ እንታይ ዘርእየካ በታ ሓደ ሰላም ገይረ እናበለ ክፍክር ከሎ ኣብ ባህረ ዳር ሰላም ገይረ ዝብለሉ ኩነታት ክረአ ከሎ በቲ ሓደ ድማ ገጅፍ ኩናት ብፍላይ ኣብ ለይቲ ለይቲ ዝግበር ዘሎ መጥቃዕቲ የካይድ ከም ዘሎ እዩ ዝንገር ዘሎ እዚ ኸ እንታይ እዩ ነቲ ናይ ፋኖ ምንቅስቃሳት ኣፀቢቑ ንምድኻሙ እንተኸይሉ ድማ ንምስዓሩ ኩሉ ዝከኣሎ ይገብር ከም ዘሎ እዚ ኸ ኣብ ጎጃም ኣሎ ኣብ ደቡብ ወሎ ኣሎ ሰሜን ወሎ ኣሎ ካልእ እውን ኣብ ዝተፈላለዩ ቦታታት እውን ኣብ ካልእ ቦታታት ናይ ኣምሓራ እውን የካይድ ከም ዘሎ እዩ ዝንገር ንሳቶም እቲ መንግስቲ እውን ተገራጫዊ ሓሳባት የውፅእ ከም ዘሎን ብዙሓት ዕጡቃት ከም ዝቐተለ እዩ ዝነግር ከም ዝማረኸባ እዚ ኮንፍሊክቲንግ ፊገርስ ኦም ፋኖ ሳረንደርስ እቲ ናይ ክልል ኣምሓራ 27,000 ማሪኽና ክብል ከሎ እቲ ናይቲ ቢሮ ሰላምን ገለን ዝብልዎ ፀጥታን ሰላምን ዝብልዎ ድማ 15,000 ይብል ስለዚ ተገራጫዊ ሓበሬታ ይህቡ ከም ዘለውን ብሓፈሻ እቲ ኩናት ናብ ክልል ኣምሓራ ዘሎ ብዝበርትዕ መልክዕ ይቕፅል ከም ዘሎ እዩ ዝንገር ዘሎ እንደ ያ አሚን አብይ አሕመድ ናይ ሰላም ሓይሊ ወይ እውን ብዛዕባ ሰላም ክዛረብ ከሎ ሰላም ዝበሃል ከም ኣማራፂ ከም ዘረባ ዝጥቀመሉ እምበር ንሰላም ኣትኪሉ ክንቀሳቀስ ዝኽእል ከም ዘይኮነ እዩ ዝንገር ዘሎ ምናልባት ናብ ትግራይ ዝግበር ዘሎ ፕሮፓጋንዳ እናሓየለ ኣብ ዝኸደሉ ዘሎ ነዚ ኩነታት እዚ ዋላቶም ናቱ ፕሮፓጋንዲስትስ እውን ብዝተፈላለየ መንገዲ ምስ ኤርትራ ተሓይዞም ይዛረብዎ እዮም። ሁለተኛ በፋኖ ማስረሻ ሰጤ ከኤርትራ ጋር ከሻቢያ ጋር ያለን ግንኙነት ግልጽ ነው። ሻቢያ ዋነኛ ካፕቴን ነው የዚህ አማራ ክልል ያለው ቀውስ የሚል ነገር ነው። የእርሳቸው የድርጅት አባል የሆነ እስክንድር ነጋ እንግዲህ ሊቀመንበሩ ነው የአፋር ሊቀመንበር አንድ የሰጠው ኢንተርቪው ነበረ። ምን ብለዋል? እነሱ እንደማይጠላ ነው ማለት ከኤርትራ ጋር ያለውን አሊያንስ እንደማይጠላ ነገር ግን እስካሁን ኤርትራዎች ፍላጎት አላሳዩንም የሚል ነገር አስቀምጧል። ፍላጎት አላሳዩንም ዳት ሚንስ ፍላጎት ቢያሳዩ በእነ እስክንድር ዘንድ ወይም ደግሞ በሌላው የፋኖ አደረጃጀት ከኤርትራ ጋር አሊያንስ መፍጠሩ የሚጠበቅ ነው። ኤርትራም ደግሞ ኮንዲሲቭ ኢንቫይሮንመንቱን ካገኘ አሊያንስ ክሬት ለማድረግ የሚችልበት ኮንዲሲቭ ኢንቫይሮንመንት ካገኘ ዘው ብሎ እንደሚገባ ያስታውቃል። እጂ ተዘረባናቶም ሲ በዓል እኳ ይድምለስ ዘሎ
ኤርትራ ክሳብ ሕጂ ምስ ፋኖ ትሰርሓላ ኢሎም መውዓሊ መስተይቡን ገይሮም የምሰ ዋላ እውን ኣብ ዩናይትድ ኔሽንስ እውን ተዳበሰ ዲዶም እዮም ከም ንሪኦ ዘለና ግን እንታይ ዝብል ዘሎ ኤርትራ ምስ ፋኖ ትሰርሕ ከም ዘላ ዝኾነ ጭብጢ የለን ዋላ እውን እቲ እስክንድር ነጋ ከም ዝብሎ ዘሎ ኦፕነስ ቱ ኣላያንስ ቱ ኤርትራ ምስ ኤርትራ ንክሰርሑ ድልውነት ከም ዘለዎም ይገልጽ እዮም ኤርትራ ግን መልሲ ኣይሃበትን ኤርትራ ምስኣቶም ክሰርሕ ከም ትደሊ ሓደ ጭቡጥ ዝኾነ መርኣያ ኣይተገበረን ስለዚ እንታይ ማለት እዩ ብኻልእ ኣዘራርባ ኤርትራ ኣብ ጉዳይ ናይ ኢትዮጵያ ኢዳ ክትእቱ ድሌት የብላን እዚ ኩሉ ኣብ ክልል ኣምሓራ ዝግበር ዘሎ ድማ ፋኖ በይኒ እዩ ዝዝክረኩም ዘሎ ኢት ሃዝ ናቲንግ ቱ ዱ ምስ ኤርትራ ርክብ ከም ዘይብሉ እዩ እዚ ነገር እዚ ኤርትራ ኦፍኮርስ ኣብ ሚድያታት ናታይ ትገልፆን እያ ኣብ ጉዳይ ናይ ኢትዮጵያ ኢድ የብልናን ኢላ ትገልፅን እያ ሜይቢ ክትገልፅ እውን ኣይትግደድን እያ ግን ኤርትራ ስለዘይ ተዛረበት ግን ብዛዕባ ኤርትራ ምዝራብ ጠጠው ይብል ማለት ኣይኮነን ዩ ጀስት ቴል ሚ ኤርትራ እንታይ ክትገብር ከም ዘለዋ እውን ከቢድ እዩ እንተተዛረበት ኣብቲ ዝግብኦ ቦታታት ትምልስ እያ ኣበርቲ ዓነቲ ብልፅግና ፓርቲ ትምልሰሉ እያ ንህዝቢ ኢትዮጵያ ዘይኮነስ ነቲ ብልፅግና ታርጌት ጌራ ከማን ምስቲ ብልፅግና ናይ ኢትዮጵያውያን ከይተናገር ኢሎም ፖተምኪን ፓርቲ ነቲ ብልፅግና ናይ ኣቢ ካልእ ሳጓ ብምሃብ ናይ ብልጭልጭ ፓርቲ ብምባል ንዕኡ ብታርጌት ዝኾነ መንገዲ ናብኡ ጥራያ ትምልስ ዘላ ግን ከም ንሪኦ ዘለና ዝገበርናየን ዘይገበርናየን 10 ግዜ ኣርቲክልስ ናፅሓፍካ በቲ ገለ እናበሉ እቲ ምዕራባዊ ሚድያ ድማ ነቲ ናቶም ኣርቲክልስ ከም መመንጨው ሬፈረንስ እናተጠቀመ ሸንኮለል እዩ ዝገብሮ ድሕሪ ዝተወሰነ ሓሶት ምስ ተደጋገመ ድማ ከም ሓቂ ኮይኑ ክዝረብ ትሰምዖ ማለት እዩ ስለዚ እቲ ንሪኦ ዘለና ኤርትራ ኣብቲ ጉዳይ እቲ ኢዳ ክትእቱ ከም ዘይትደሊ እናፈለጡ ከለዉ ብተደጋጋሚ ናብ ኤርትራ ዘቕንዐ ዘረባን ክስን ግን ኣይገድፉን እዮም ከም ዝበልክኹም ተመሳሳሊ ኣብዚ እውን ነቶም ተጋሩ ምስ ፋኖ በቲ ሓደ ክኸሱ ፀኒሖም ምስ ተጋሩ ግምጥል ኢሎም ድማ ዝብልዎ ስምዑ እዚ ፀብ ሲመጣ ቲፒኤልኤፍ ተባለ እንጂ ታርጌቱ የትግራይ ህዝብ ላይ ነው የኢትዮጵያ ህዝብ ላይ ነው ታርጌቱ እስከ ቦምብ አምጥተህ ትምህርት ቤት እስከ መወርወር የሄደበትን ነገር ስታየው የትግራይ ህዝብ ላይ ፎከስ ያደረገ ነበር በኋላም ያውንም የቅርብ ጊዜውም ጦርነት ከእርቅ በኋላ ስታየው ጌም ኦቨር ወያኔ ብሎ ግን ለሻቢያ ወያኔ ማለት የትግራይ ህዝብ ማለት ነው ስለዚህ ታርጌቱ ተርጓሚ ናይ ቋንቋ ናይ ሻዕብያ ድማ ኣብ ዘለኩም ከም ትሪእዎ ዘለኹም ጌም ኦቨር ወያኔ ክብሉ ከሎ ወይ እውን ጁንታ ክብሉ ከሎ ውሲን ህዝቢ ትግራይ ማለት እዩ ኢሉ ይትርጉም ኣሎ ሃው ንጹር ዝኾነ ዘረባት ኣይኮነን ጌም ኦቨር ነቲ ፖለቲካዊ ኤሊት እዩ ነይሩ ባይ ዘ ወይ እታ ጌም ኦቨር እውን ናብ ዕርቂ ከይዳ እያ እቲ ዝነበሮም ጌም ኦቨር ስለ ዝኾነ ሓድሽ ጌም ጀሚሮም ኣለው ሓድሽ ጌም ድማ ምስ ኤርትራ ብሰላም ክንነብር ንኽእል ኢና እዮም ዝብሉ ዘለው እታ ጌም ናትኩም እታ ጌም እያ ኦቨር እምበር እቲ ህዝቢ ይኮነ ወይ እውን እቲ ፖለቲካ ይኮነ እታ ኣካይዳ ናቶም እታ ፀወታ ናቶም ስለ ዝወድዋ ገዲፎም ካልእ ፀወታ ናይ ሰላም ፀወታ እንተጀሚሮም ብሰላም ብሓደ ክንፀምን ንኽእል ኢና ዝብል ድማ ፅምዶ ዝበሃል መፅዩ ስለዚ እዚ ዘረባ ናቶም ከም ትሪእዎ ዘለኹም ዘይተገብረ ዘይተባህለ ከም ሓደ ዓብይ ነገር ጌርካ ንህዝቢ ምድንጋር ንርኢ ኣለና ንሕና ድማ እንታይና ክንገብር ንፍትን እቲ መንግስቲ ኤርትራ ከምቲ ዝድለ ማዕርዮም ክዛረብ ግዜ የብሉን ክንዶም ክዛረብ ኣይመርፅን እውን እዩ ማለት ፅቡቅ ዶ ሕማቅ ነፍሲ ወከፍና እናትርኢቶ ኣለዎ እንተኾነ ናይዚኦም ክዛረብ ኣይንደልን ኢና ምክንያቱ ናይዚኣቶም ከም ብዙሖም እውን ስለዝኾነ ትዘረቦም ኣገዳሲ ኣይኮነን የግዳስ ግን ኤርትራ እውን ሞር ብፍላይ ኣብ ገለገለ ነገራት እዚ ሕጂ ትገብሮ ዘለና ኣብነት እዛ ዘረባ እዚኣ ኤርትራ ካብቲ ዛረባ ክንደይ ካባታቶም ሪኣክት ክገብሩላ ሰሚዐ ኣለኹ ብየታልሉሎ ክትብል ኤርትራ ከሲሳ ሚኒስትር ዜና ኤርትራ የማነ ገብረ መስቀል ገዛእ ሰልፊ ኢትዮጵያ ተቀዲሙ ዘስፋሕፍሖ ዝነበረ ኩናት ናብ ኣፍ ደገ ባሕሪ ንምእታው ናብ ተበዳላይነት ብምቕያር ህዝቢ ከደናግሪ ይፍትነሎ ክብል በትሪ ነቒፍዎም እቲ ሚኒስትር ኣብ ኤክስ ገጹ ትማሊ ኣብ ዘረግሖ ጽሑፍ መንግስቲ ኢትዮጵያ ነተን ዝሓለፉ 2 ዓመታት ከሸግረና ፀንሐ ኣጀንዳ ብሓይሊ ናብ ኣፍ ደገ ባሕሪ ንምእታው ዝግበር ኩናትን ሓይሊ ባሕሪ ንምህናፅን ንግዚኡ ድምፂ ዋጥፍዮም ነቲ ኣብ ልዕሊ ኤርትራ ከበጉሶ ዝሓሰቡ ኩናትን ምጥቃዕ ከም ሕጋዊ ተግባር ርእሰ ምክልኻል ንምቕራብ ይሰርሕ ከም ዘሎ ገሊፆም ኣቶ የማነ ኣብ ዝቐረባውን ኣብ ኣዲስ ኣበባ ኣብ ዝተኻየደ መድረኽ ርክባት ወፃኢ ኢትዮጵያ ኤርትራ ኣብ ልዕሊ ኢትዮጵያ
ናይ ምጥቃዕ ታሪክ ነዊሕ ታሪክ ከም ዘለዋ ብምግላጽ ነቲ ትንታነ ሚኒስትር ጉዳያት ወፃኢ ኢትዮጵያ ምላሽ ይብሉ አቶ የማንን እቲ ሚኒስትር ጉዳያት ወፃኢ ኢትዮጵያ ዝሃቦ ገለጻ አሰልቻውን ንሓቂ ዝጥምዝዝን ክብል ይነጽግዎም እቲ ሚኒስትር ኣብ ዝሃቦ መልሲ ዝተፈላለዩ ንጥብታት ዝሓዘ ቀዳማይ ኢሉ ዘቕመጦ ታሪኻዊ ኣረኣያ ዝምልከት ኮይኖም ኤርትራ ንነጻነት 30 ዓመታት ዘካየዶ ተቃልሲም ኢትዮጵያ ብሓይሊ ንኤርትራ ብምሕዋሳ ዝተበገሰ ምዃኑ ኣመልኪቶም ቅድሚ ሕዝን ህልውን መንግስታት ኢትዮጵያ ድማ ተሓተቲ ናይ ግጭት መሬት ካልኦት ሰባት ናይ ምምናይ ቃንዛ ስለ ዝነበሮም ኢሎም ካልኣይ ድማ ኩና كم تري ود لهم تي أنا يرترى ملسي بزوج زي بيزك كم زجبرو مين عن رزلنا تي تعلم هذا ما نسيو بيزك جبرو ميكبا and that's why دما عند حري منقسي يرترى زد اللي ملسي انت ده يبوم تاي جبرو صبتنا ساتهم زفبرو خوزلو زربا بيزي يخونو أنا بزوج زي منقسي يرترى زوبا ملسي انت عانت رياكتي جبرولو يكاتله ساتهم تعانت رياكتي يهبولو كساكن ديك sensitive يوم نعون ملاس تريخا ولا توم كابينة أبارتنا كابينة يقولوا توم عبيتي propagandistas يقولوا react يقبلوا ليهم which is good it's really يبتعهم كم زلة طريقة ونهايته one of the things we want is تملسناتنا منقسير تراز بملسنا على نير تراين ترايكونا نتوم سألاتنا نقول لمحبر سب عالم كريو كم زلوا سلزي هذا كتاري بزعبة إرترا قالوا تادس حفص انتايلو صحيف نيرو إرترا تبى ملسسي كابزحات هجرات زبوا ملسس زنز أرا ملسيلو إرترا فتاوي بلكم يلو ونهاية إرترا كزارة بقولوا نتزاد اليوم ملقتي أنا ترى بيلو يوم تقعد في النازل لو بمبال مليس نيرو لذي أبزو باو كنتات مرجع يوم يخون أبكالي يخون نصور زخون زرباس يزارو بيوم جوبو تراي أي كدون يوم النابلة تزاري بنير بات أجي بزوح نجر بزعبانا يبهال كم زلوا أنا تيرنا مفلات يدلي إرترا دما نتكونتات إنها تعذبت مستكونتات زخيدي قبر له إرتران أكتيفيستس وين بخل ما قد نتي جاكات ما نازله أما من الناس لحريب لي اللون. مجمرة تي أمريكا ناي ناشونال سيكوريتي استراتيجي نقرن أفريقيا ترحونا نعلم ده بزواون زخفافل ولا كلمنا وزرزر متاونا تاي نمنتاينا ناي أمريكا ناي وصاي ጉዳያት ፖሊሲ ወጻ ጉዳይ እንደ ዝጥምት አብናይ ወጻ ጉዳይ ናይ ብሔራዊ ረውሓት ትኩረት ገይሩ እቲ ዶክመንት ወጽዩ ስለዚህ ንምንታይ እዩ ዝብል ተፈትወ ተጸላ ኣሜሪካ ለሃያላን ዓዲያ ንሳት ገብሮ ምንቅስቃስ ንሳት ከተሎ ፖሊሲ ግድን ወጣ ዝሆነ ኣብ ዓለም ዘላ ዓዲ ስለጸሉ በተደረጃሱ ክረአለዎ እዩ قدنون خرأس لازقبا سلازي تي دوكمنت وخمت زرعهمو علامة اللو متكلاتون اللو استراتيجيت قال بزح المرأي زي قد سنة أنا حزم على تيو أنا عندي كنري لنا إلى وسد كم يجي رأيات تي بوليس زي ناي ندرجة تمت بوليس أمريكا كم يجيرون تنعدتات ميتون تاي وسخو تزنورة تاي كأني شزود يقدس مثلا مالت أفريقيا تحجز عاوزي تخرج جرا ينيرو خال أيتي ناي ليبرال أيديولوجي كسرت مقارن عدتات ناي ليبرال أيديولوجي خطلها بفلايزي بس كل دوار كتتحازو تخكلي مثلاً مونغو أمريكان راشيا زنورة ناي كل دوار راشيا ناي أفريقيا عدتات دارجة بأيديولوجي باك ناجبرت نادقفت زي أنا أمريكا حرية تكون زي تكون كنت أنا قررت مال الله مالتي في ما عاد أخفت كتغبر الله أو تأجم كله يغلني لأز أمن منجستي بلسجنا خفت تغبر يغلي تعبي تأجم تأخذ لي يغل شكل تغبر يغل أنت إنفستمنت مالتي مخنياتو بعلو زولو أو جي سلازلو بچم كم زندريه زلنا نتي بوغن تግራይ وكالو تغارو نتنا أمريكا ناشونال سيكوريتي استراتيجي انتاي صلواي هلو خونيو أنالايز كغبر ጸኒሁ نزخون يخون investment ناي إثيوبيا ناي أمريكا ناي دونالد ترامب بوليسي أب شركنات زتوكوري كابرت ناب شركنات زتوكوري يزبل زلو شركنات نخدغبر ندحرو خين كان investment كتقدم تخين كدما هذا قطباها كفوت كتغبر لك كالاي دما security وحسنت ناي صتا كتوحس كتكلال كايلو سلازي اتمخفاتني بلصقنا منصفون كون خليو نتي دحنت ناي تحجر كحلو زي مخال جن
ምቹእ ከይገብሮ ይኽእል ይብል ኣሎ ብግምት ኣለ ኤርትራ ሴኩሪቲ ኣለዋ ክፉትነት ከክትገብር ትኽእል ዶ እያ እታ ዘረባ ስለዚ ክልቲኦም ሓንቲ ነጥቢ ኣለዎም ኤርትራ ሴኩሪቲ ናታ ዝተኣማምን ሴኩሪቲ ኣለዋ ክፉትነት ናታ ከመይ ክኸውን ይኽእል ነዚኣ ብክልቲአን ገማጢልና ክንሪአን ስለ ዘለኹ እየ ካብኡ ቀፂሎም ኣብዚ ብፍላይ ናይ ትግራይ ኩነታት ናይ መወዳእታ ርየ ናብ ናይ ኤርትራ ሓንቲ ላብዚ ዝብልዋ ዘለዉ ቅድም ናይዞም ኢትዮጵያውያን መስሎ ከኢትዮጵያ ባህራን ጋር መጡ ስምምነት ከፈረመ ሆሊ ሽት በቃ ሻዕቢያ ተበልቷል። ውፉ ዝም ብሎ አይደለም የጣሊያን ባህር ኃይል ነው። ወይ ሻዕቢያ የጨነቀው ለታ የሚሸሽበት ነው። ለሻዕቢያ ባህር ኃይል እኮ ድጋፍ አያደርግለትም። ለኢትዮጵያ ሻዕቢያ የሚጸላው የሚፈራው መስማት ማየት የማይፈልገው የኢትዮጵያ ባህር ኃይል ተነስቶ ማየት መቆሙ ነው። የሻዕቢያ ዘረፋ ህልምና ህልውና የተመሰረተው የኢትዮጵያን ባህር ኃይል በማፍረስ ነው። ከም ትሪእዎ ዘለኹም ኣብቲ ኣጀንዳ ናቶም ድራማ ናቶም ጥልያን ምሶም ክትስዕስዕ ምምራፃ ፅቡቅ ከም ዘይተሰማዓና ኣብ ዝሓለፈ ካልእ ቪድዮ ናተይ ሂበ ነይረ ሓይሊ ባሕሪ ናቶም ሓይሊ ባሕሪ ናይ ጥልያን ምስ ናይ ሓሳብ ናይ ቴዎሬቲካል ሓይሊ ባሕሪ ናይ ኢትዮጵያ ሽርክነት ክገብሩ ምፍታኑ ምርጮ እንድዩ ድራማ ስለ ዝኾነ ኣብቲ ድራማ ኢንተርቴይን ይገብርዎም እዮም ምስ ኤርትራ ሽርክነት ክገብር ዝሓስብ ዘሎ ሃገር ኣብ ናይ ፖለቲካዊ ቀውሲ ዘለዎ እሞኻ ጥልያን ዝበሃል ናይ ኤርትራ ዝገዝእ ዝነበረ ሃገር ናይ ኤርትራ ኩነታት ዝርድኦ ንኢትዮጵያ ሓይሊ ባሕሪ ንክትገብር ስልጠና ክባ ከሎ ናይ ኤርትራ ፅቡቅ ስምዒት ዝፈጥር ኣይኮነን ቁጠባዊ ሽርክነት ምስ ኢትዮጵያ ክገብር ክእል ብግምት ኣሉ ግን ጥልያን ብናይ ምስ ኤርትራ ዲል ትገብሮ ኤክስክሉሲቭ ራይት ኣይኮነን ጥልያን ከም ሃገር ኣነ ምስ ዝኾነ ሃገር ክሰርሕ ዝኽእል እየ ክብል ምርጩ እዩ ካብ ኤርትራ ላዕሊ ድማ ምስ ኢትዮጵያ ሽርክነት ነይርዎ ንኢትዮጵያ ይሕግብግብ ከብላፅን እዩ ዝኾነ እዛ ዘረባ እዚኣ ንኤርትራውያን ንዓና ንምስምባዕ ዶ ንዓና ንኸብል ዶ ዝብልዎ ብዙሕ እዩ ግን ኣብ መወዳእታ ንፈልጥ ኢና ሕብረት ሶቪየት ሓጊዝኩም ፈረንሳይ ሓጊዝኩም እስራኤል ሓጊዝኩም ኣሜሪካ ሓጊዝኩም ጅንዕፍሪት ሓጊዝኩም ባሕረ የብልኩም ገለ የብልኩም እዛ ሕጂ ዘለኹም ኢትዮጵያ እያ ኩሉ ኣብ ዓለም ዘሎ ሓጊዝኩም እዩ ናይቲ ኩሉ ዝተዋሃብኩም ሓገዝ ድማ እዛ ሕጂ ዘለኹም ሃገር እያ that's it እዚ you can create all kind of stories ንዓና ግን ብዙሕ ዘሻቕል ክኸውን ኣይክእልን እዩ ተጀምሮ ያይ ባሕሪ ክድምሩ እንዳተጀመሮ ያይ ባሕሪ ክድምሩ ሕልሚ ቐሳሲዩ እንሆ ዕግርግሩ ኣቱም ሰባት ቤናይ ኣጋር ቤናይ ኣሰጋጋር ቤናይ ርእሲ ቤናይ ማእገር ከምዛ ትሪእዋ ዘለኹም ኤርትራውያን ድማ ብኣይ ገይሮም ነዞም ሰባት እዚኣቶም ዝገጥፍሎም የብሎምን በቃ ንግሆም ብሸትን ከምዚያ ገይሮም ድህልህል ምሰበልዎም እዮም ግርም ገበሩ ካይና ንብል ምክንያቱ they deserve it ስለ ዝግባኦም እሱ ፅቡቅ ጌርካ ምድካሮምን እቶም ብጥበብ ዝኽእሉ ከም በዓል ዓበይቲ ስነ ጥበበኛታት ናትና ብቃላቶም ክገልፅ ከሉ ካልኦት ድማ ብሶሻል ሚድያ ገይሮም ከምዚኣ ትሪእዋ ዘለኹም ሓመዶም ንላዕሊ ክገብርዎም ኢና ንርኢ ዘለና ናይ ኣብዚ እውን ብዛዕባ ፅምዶ ዘሎ ኩነታት እስከ መንግስቲ ፌደራልና መንግስቲ ኤርትራ ናብ ቀደም ሰላማዊ ተመሊሶም እዚ ርክብ እዚ ክመፅእ ድዩ ዋይ ወፅርዋ ሓደ ናብ ቀደም ሰላማዊ ናይ ምናስ ዕድሎም ብጣዕሚ ዝመመነ እዩ ንምንታይ هو دحين حزي مجمرات بوزيتيف نحسب مو حزي بزل هلو كناتات ኤርትራን ኢትዮጵያን ሰላም ናይ ምግባር ዕድሎም ሰቢድ ነው ንምንታይ ኢትዮጵያ ቀይሕ ባህሪ ክምልስ እየ ሰላማዊ መንገዲ ስለዝኣበት ኤርትራ ብሓይሊ ክምልስ እያ ትብለና ብሓይሊ ቀይሕ ባህሪ ኣይህብን ትብለና ኤርትራ ስለዚ እንዲያ እቲ ሓንቶ ዝገለፅኩልኪ ብፌደራል መንግስቲ እውን ዝለዓል ብተናፀል ኤርትራ ክንወቅዕ ነርና ግን ተጋሩ ምስ ኤርትራ ፅምዶ ፈፂኦም ዕንቅፋት ይኾኑና ኣለዉ ዝብል ዝለዓል ጉዳይ ኣሎ زيرو زيرو حزي كريو زلنا نصهم نحنا عاملهم يخلوا لهم نحنا خا تحلف وزحات قفات سنتون بتسعنا أيوم بين سلام عسكر زينا النبر وشيء هذا صندوق تجميله تنزل الخيل من جدتك خمسة خفتاكم نام شوعة وحين قبر لنا نشوعة ورئيس أفتدور زلك وزنا السلام رخيبو فوتا رخيبو كن كساس مخالو كوزينو عصوكو عليه عصوكو ملك 4 عامات الفدرال المنجست لمينا زي خمنا يوم الحالة دينا سلازي هذه بودن ارترا زلو هذه مستقرعي تجميرو زلو سلام زلو فتانا خيرو خد سلندر من دي حالتكم لس صار هذه من معينات للذي يقولهم بعلومهم ديانتي
ኣብ ድባት ዝግበር ኣንቶ ነገርክ ኣብ ድባት ዝግበሩ ኩሎም መድረኻት ምንቅስቃሳት መንግስቲ በዓል እዩ ዝመራ ስለዚ እቲ ናይ ፌደራል ፍላይ ናይ ብልፅግና ኣካይዳ ከዓ ብደሚ ገይሩ እቲ ናይ ኤርትራ መንግስቲ ይፈልጦ እዩ ምክንያቱ ኣብታ ፅንተታዊ ኩናት እዋን ሓደ ሰሪሖም ይፋለጡ እዮም ስለዚ كم تري ورا لهم تزربا نابتن ندي زخي جنب حفشة تتصمدو زي كم زي بوليتيكا زي أبتي كابتوم أبدوب زلو مساول سعيد ون انترفيو جيرز نبريت لازنتي نايدوبات كنتات بوجيرز فلتيو تتصمدو دما معرض زلو بوليتيكاوي حشوية نايبل تقلنا بتصبغ منفس يغسل كم زلو يزنقر زلو انت واحد بوغن ناي تقراي بوغن يرتراكوا استغير كم زي لن فلتينا بوغن تقراي جن بزح دراماتات يهندسن يفتنن سلو زلو تكونتات كم زنريو زلنايو اموداتا ابزون تي بوليتيكا ناي تقراي ابزي مسل ሁሉም መልኩ እናንተን አስተሳሰብ የሚገዛ የሚዲያና የህዝብ ግንኙነት ሰራዊት እንዳለ ይታወቃል የነሱንም የሚገዛ እንዳለ ይታወቃል ሽፋን ይሁን እንጂ አስተሳሰባችሁን የእናንተንም የሚያራምዱ ሰዎች አሉ በውጭም በአገር ውስጥም የነሱንም በተመሳሳይ ስለምንመለከት እናንተ በሻቢያ ከሻቢያ ጋር አያይዛችሁ ህወሓትን በመትፈርጁት ልክና በመትከሱት ልክ ህወሓትም እናንተን ከብልጽግና ጋር በተለጣፊነት ሲከሳችሁ የነሱም የህዝብ ግንኙነት ሰራዊት በዚያ ደረጃ እናንተን ሲስላችሁ በስፋት እየተመለከትን ነው ስለዚህ حفشة أنتهى يوم زبلو زلو حزبي تقراي سي أمونغو كلتو يقرقيركم ما يزبلو أمونغو خلتي بتي مسير تراد يسرح حلو قالك كفال نايت بوليتيكا قالك كفال دما مس بلتقنا يسرح حلو سلازي again بتي بوليتيكا نايت تقراي دما بو منصر زتمعاقلو خوينو لو زبل زربايو تي مس عبد يسرح زلو بوليتيكاوي حيل نايت تقراي دما أبي أحمد أبو مور ينفسي قبر كم زلو تبلتقنا نتوم مسو تسليفهم زلو تقارو وانت واحد لابتي بعد تشون نعم زمسلو سبعتنا عطاتهم مور بمحاز نتنا يتقراي بوليتيكا ما مليسو كم مغاقل كم زلون ما مليسو كونتاتو كبس كم زلون بالرقعتنا بتقراي كما تسيد اللي يلن مغنياتو رقع زلو تقراي تخينو مزي حجبت هو زلو بوليتيكاوي كون أبو نصور الناس ناي بوليتيكا يرسل زلو ربحتاتهم من أقدمهم كخدي فتنو سلو زلو أبي أحمد أبتابوتاتيا تسعيرو بسعرتو قبلوا له زغل كنتات كفتر هيدا اللي نزلو درامانا كفتر دما كم نبورتر يوغير كي خطوزو anyway إرترا بزح نابت قدايزي تتمتلو كنتات يبلان انت خوني نتو كنتاتون مكتتال أقداس ويني سمعنا حانت ملغتي كاب حد إرترا سدد اللي يسكسموها سقط قمرة ورحمتي كانت يدر لك وصل لترحمك اجي درنا ابزي عرفتنا قال لنا 50 قال لنا غربانا زعبا سخط زعبا سخط قمرة رحمنا كنزال على سلازم قلنا راس برنا وحالة نقرسي نزيغانا زناي بانك نعيرتراز برقى قادة عامي دعامي فاري عجي قادة سنظري كل سنة هارد برقى يتصار حقنا اللي زينا نحولنا حد زي سير تقول له بطاس تدلخ مسا خابس كل سنة الحمد لله بانكها بيتي سلتي خالب شكرا مسا زات عوض سلت تمزوت فوقين زنا يعرف لا سلوت كذا ناي بانك كان اعتماد دولة كحجي أخسر مع صريح وربعي دعنا انتمال ما يساعد حسب ويري تقالتي لكن استيقظ الله رخيبا وعد الله شكر حسب ويري تقالتي كان عينك الكاب وتعالى الكياني الكاب السنة الحجي زي أفندك أسمعكم دليل اللي خزانة جبت تبلا زلوا سمعوا عسكر. تلزي حسنت ما تسمعتي. لكن استيقظ الله رخيبا وعد الله شكر مالت أنا بعيني ترى أخوي من الله. حج ما كان تقولوا أنه سجلت خديرة أتخذ بقير ترى يعني كاره يفوتوا به. كم زي حبش خاطر تطلع هم سجلت خمسة كم زي فولي جزاوت تاريخ حد السنة كل آخر خاطر حوس خمسة ستة ترى برنا ويا كم ترى جلسوا واحد كم خابي جبت مالتي. من كسر أصل كله ينزل كارلو من كسر أصل كارلو ما كل تقدر أنت كخمتناتهم شارع تخدينا دخل خلو بقى أمزي أمرك شاقي ربح يسمى وسربية تطول تايقوا روانا وزغير مالو فلتو بدايبنا ريخان يرترى خايسب إذا تبدأ كارلو أبنى يسرح بوتا أبعلك نخل ما أنت ضوانا ولا نسخط بلغ كاب جزء مزيان سوبر ماركت دينا بخونا نقل خلا وين سرح خلا يقعد حجز لكن كانت ساعة ولا صغير لكن لك جيت الإرتراء خمسة إذا ما أنت نيتنا أما أنت دائما موتي أبتي أمبارس إرتراء أنا ما عليه ساوي خير نيرة جي أنا مسقط كسي
كلهم خرابي دولار دكان ستيلز كتر يساوي تخفل يعني معك كيف كلهم خرابي دكتور عادي كتر يساوي تخفل هو خسر يساوي تخفل كهلا أقول هاكري ينتار خاسي وسلام دايتي إمباسنا ناس كسارة መቸም ታመልክቲ ድምፅናቱ ንፅር ዝበለት ኣይነበረትን ግን ከም ትሪእዋ ዘለኹም ብዓብዪ ታመልክትናቱ ኣብ ኤርትራውያን ኣብ ግብፂ ዘለዉ ምስ ኤምባሲ ርክብ ዘለዎም ክነሶም ክልተ ካብ ሚእቲ ዝኸፍሉ ክነሶምሲ ብፍላይ ንደቂ ኣንስትዮ ታርጌት ዝገበረ ምክፋፍ ይካየድ ከም ዘሎ ነተን ደቂ ኣንስትዮ ወረቐት ከለወን ምስ ኤምባሲ ኤርትራ ርክብ ዘለዎን ክነሰን 2% ዝኸፍላ ክነሰን ይሕዝወን ኣለዉ ንኤርትራ ዝጥርዝወን እውን ኣለዉ ይብላ ኣሎ ብትሕትና ንመንግስቲ ኤምባሲና ኤርትራ እዛ ቪድዮ እዚኣ ክትበፅሖ ተስፋ ንገብር ኣይፈልጥዎን እዮም ኣይንብልና ግን እዚ ጉዳይ እዚ እቲ ግብፂ ዝበሃል መንግስቲ ግብፂ ዝበሃል ምስ ኤርትራ ክሰርሕ ይፍትን ኣሎ መንግስቲ ኤርትራ መንግስቲ ግብፂ ብሓደ ይሰርሑ ኣለዉ ማለት ድማ እንተወሓደ ዜጋታትካ ውሕስነት ዝረኽብሉ መንገዲ ክፍጠር ክኽእል ኣሎ ተሰማዕነት ክህልወና ክኽእል ኣሎ መንግስቲ ኤርትራ ሲ ነቶም ብሕጋዊ መንገዲ ወይ ከዓ ሕጋዊ መንገዲ ተኸቲሎም ዝኸዱ ምስ መንግስቲ ኤርትራ ርክብ ዘለዎም መንግስቲ ኤርትራ ክጣበቐሎም ይኽእል ዲ ኣይክእልን ይፍተን ዲ ኣይፍተንን እስከቲ ጉዳይቲ መብርሂ እውን ተዝወሃብ ኣነ ካብ ኩሉ ግዜ ዝብላ መንግስቲ ኤርትራ ይገብረህሉ ኸውን ግን መብርሂ ዘይመሃብ እዩ ተቐንዲ ፀገም ዝኸውን ዘሎ ስለምንታይ መብርሂ መሃብ ኣገዳሲ መሲልኩም ተገይሩ ኣብ ምንታይ ዘሎ ትጋብ ንኣብነት ኤምባሲና ኤርትራ ኣብ ዓዲ እንግሊዝ ዘሎ ረይዎ ብዙሕ ግዜ ነቲ ናይ ህዝቢ ቃንዛታት ኣኪቦም ኢንተርቪው ገይሮም ንህዝቢ ይገልፅዎ እዮም ክንደይ ግዜ ኣምፅኦ ኣለኹ ኣብዚ ቻናል ኣነ ገለ ክፋል ቪድዮታት ናቶም እቲ ህዝቢ ዘለዎ ፀገም ኣንቢቦም መግለፂ ይህብ እዮም ኢንተርቪው ይገብሩ እዮም ምስቲ ቆንስላዊ ጉዳያት ዝገብር ዘሎ ዲካልእ እዚ ኸ እንታይ እዩ እቲ መንግስቲ ዝገብሮ ዘሎ ስራሕ ምስ ህዝብኻ ክትካፈሎ ሓበሬታት ኣብ ኣሜሪካ ዘሎ ኤምባሲ እውን ከምኡ ብዙሕ ግዜ ብኢንተርቪው መልክዕ ዲ ብካልእ ሓበሬታ ይውፅኡ እዮም ስለዚ ኣብ ግብፂ ዘሎ ይኹን ኣብ ካልእ ሃገራት ዘሎ ከምዚ ዓይነት ኣብ ልዕሊ ዜጋታት ክወርድ ከሎ እቲ መንግስቲ ምሉእ ስልጣን ኣለዎ ኩሉ ነገር ክቕይሮ ይኽእል እዩ ክንብል ኣይንኽእል ኢና ግን መንግስቲ ፃዕሪ ይገብር ከም ዘሎ ክሕብር ክኽእል ኣሎ ብፍላይ ድማ ከምዚ ብሶሻል ሚድያ ብዙሕ ቪድዮታት እዩ ዝወፅእ ዘሎ መንግስቲ ኤርትራ ዌብሳይት እንተሎ ወይ ፔጅ እንተሎ ከምዚ ንገብር ኣለና ኢና ኢሉ እንተዝፅሕፍ ነይሩ እውን ነቲ ህዝቢ ኤርትራ መረጋጊኢ ምኾነ ነይሩ ምክንያቱ ከምዚ ዓይነት ቪድዮ ብዙሕ ግዜ ምሰድሎ ኢና ኣነ ግን ግለሰብ እየ ኣብዚ ቻነለይ ይዛረብ እየ ግን ቻነለይ ለውጢ ከምፃልኩም ከምዘይክእል ፈልጥ እየ ድምፅና ጥራይና ክነውፅእ ንኽእል ብዙሓት ኤርትራውያን ብዙሓት ሃገራውያን ብዙሓት ዓበይቲ ሰባት ተዛረብ ኢሎም ተዛረብ ነዚ በጃኻ ናብ ህዝቢ ግበሮ ኢልኩም ፅሕፍሎ ኢኹም ኣነ ይዛረብ እየ ግን ደረት ካለዎት ኣነ ክዛረቦ ዝኽእል ብዙሓት ኣለኹም ሳይ ዘይሕጉሳት ከምኡ ነዚ ከም ዘይበልካ ትብሉኒ ደረት ኣለኒ ኣነ ክዛረቦ ዝኽእል ምክንያቱ ክገብር ዝኽእልን ከይገብር ዝኽእልን መንግስቲ እዩ ሕቶ እንተለኩም ናብ መንግስቲ እዮም ክሰድዎ ዘለኩም ኣነ ይኮንኩን ዝገብሮ ንሱ ኣነ ድምፂ ነተን ኣድለይቲ ክኾና ይኽእላ እየን ተኽእሎታት ዘለዎ ዝበልኮ እየ ዘቕርብ እምበር መዓት ሕቶታት እዮም ክሰድውለይ ኩሉ ግን ናብ ኣነ ተዛሪባ ዝመፅእ ለውጢ እንተዘየሎ ኮይኑ ትርጉሙን የብሉን ክዛረበሉ ዝኾነ ከምዛ ትሪእዋ ዘለኹም እዚኣ ዘረባ እዚኣ ብዙሕ ግዜ ሰምዓ ስለ ዘለኹ ተስፋ ገብር መንግስቲ ኤርትራ ገለ መዕለቢ ክገብረላ ካልእ ቪድዮ ካብ ዓሰብ ዝወፀት ነይራ ኣብ ካልእ ግዜ ከምፃልኩም ያ ቤርሊን ክኸይድኩም ራይዋ ናይ መጀመርያ ናይ ብሓቂ ደስ ዘብል ቪድዮ ካብ ዓሰብ ከተማ ዓሰብ እናዘውሩ ዘርእይዋ ኮይና ኣላ ማለት 10 ግዜ ዓሰብ ክብሉ ርእሶም ሕሚሞምና ዘለዉ ከምዚ ዓይነት ቪድዮታት ካብ ዓሰብ ክወፁ ከሎ ድማ ሰናይ ነገር እዩ ምክንያቱ ገለገለ ኤርትራውያን ዓሰብ እውን ስለዘይንፈልጣ ዝኾነ ናይ ሎሚ ኣርስቲ ኣብዚ ክውድእ ክፍትነ ኣብ ካልእ ኣርስቲ ብካልእ ትሕዝቶታት ክሳብ ንራኸብ ድሓን ኮነ ክምለኩም ይደሊ ጌጋ ወይ እውን ማዕረምታ ዘድልዮ ክዕረ ዝግብኦ ዝጎደለ እንተሎ ከም ኮሜንት ሴክሽን ጌርኩም ንህዝቢ መልእኽቲ ኣመሓላልፉ እናበልኩ ኣብዚኣ ክውድየ ምዝያ ደርፊ ክገድፈኩም ኣብ ካልእ ይራኸበና ሳትትታ ካብ ልበይ ፍጹም ክዝክሮም ባዕዶ ወይንም ባዕዶ ፍልላይ ዋይ ክሓስብ ማተ እንታይ ሽግር ተፈላለይ ምን ሓሰቦ ህይወት እንታይ ክብል ኣለኹ ዛጊት ኣጀኺ بعدو صباح مساخي نكدو